ሰላም ዝኸበርኩም ተኸታተልቲ ሲኔማ ሰመረ። ናይ ሓሙሽተ መድረኻት ዕምሪ ዝነበሮ ቻምፒዮን ዞባ ማእከል ትማሊ ሰንበት 19 ጥቅምቲ ብሓሙሻይ መድረኹ መጋረጅኡ ዓጽዩ። ኣብዛ መዛዘሚት መድረኽ ተቐዳደምቲ ካብ ኢንሹራንስ ተበጊሶም ብጎደናታት ባር ቶሪኖ፣ ዳንኤል ፋስት ፉድ፣ ሲቲ ፓርክ፣ ፊያት ሽዳ ሓሊፎም ኣብ ኢንሹራንስ ዝተዛዘመ ውድድር እዮም ኣካይዶም። ኣብዚ ተቐዳደምቲ ንሓደ ዙርያ 3.3 ኪሎ ሜተር ዝሸፈኑሉ ውድድር ጁኒየር ደቂ ተባዕትዮ ኣቐዲሞም ውድድሮም ዝፈለሙ ኮይኖም ን27 ዙርያ ዝኸይድ 90 ኪሎ ሜተር ዝርሕቐት ውድድር ድማ ኣካይዶም። ኣብዛ ውድድር ተቐዳደምቲ ክልተ ናይ ኢንተርሚዲየት ናይ ነጥቢ ውድድር ተሰሪዕሎም ነይሩ። ኣብ 29.7 ኪሎ ሜተር ኣብ ዝነበረት ቀዳመይቲ ናይ ነጥቢ ውድድር ኢቫን ሮቤል ንናትናኤል ኣማኑኤልን ሳሙኤል ሓይሎምን ኣኸቲሉ ቀዳማይ ኮይኑ ተዓዊቱ። ኣብ 59.4 ኪሎ ሜተር ኣብ ዝነበረት ካልኣይቲ ናይ ነጥቢ ውድድር እውን ኢቫን ሮቤል ደጊሙ ቀዳማይ ኮይኑ ሕንጻጽ ረጊጹ። ሴም ኢዮብን ሄርሞን ኢሳቕን ድማ ተኸቲሎሞ። ኣብ መወዳእታ ዓባይ ጉጅለ ብሓንሳብ ኣብ ዘካየደቶ ቅጽበታዊ ውድድር ኣባል ጋንታ ሰምበል ሰናይ ሕሩይ ኣብ ሰዓት ብገምጋም 43.4 ኪሎ ሜተር እናረገጸ ንውድድሩ ብ2 ሰዓትን 2 ደቂቕን 57 ካልኢትን ብምዝዛም ዕዉት ሓምሻይ መድረኽ ቻምፒዮን ዞባ ማእከል ኮይኑ። ስሞን ጴጥሮስ ደንደን፣ ሴም ኢዮብ ኣስቤኮን ድማ ኣሰሩ ስዒቦም ሕንጻጽ ረጊጾም። ኣቤል ተስፋማርያም ብውልቂ፣ ኢቫን ሮቤል ደቡብ፣ ሄርሞን ኢሳቕ ጽንዓት፣ ማቴዎስ ቴድሮስ ጽንዓት፣ ተኽሉ ርእሶም ሰምበል፣ ኣኽሊሉ ኣብርሃም ብውልቂ፣ ሳሙኤል ሓየሎም ኤሪቴል ድማ ካብ ራብዓይ ክሳብ 10ይ ንዘሎ ተርታ ሓዚኦም። ድሒሮም ዓበይቲ ደቂ ተባዕትዮን ደቂ ኣንስትዮን ብሓባር ውድድሮም ንምክያድ ኣብ መስመር መበገሲ ቦታ ተረኺቦም። ደቂ ተባዕትዮ 120 ኪሎ ሜተር ንምሽፋን፣ ደቂ ኣንስትዮ ድማ 90 ኪሎ ሜተር ንምሽፋን። ኣብ ናይ ደቂ ተባዕትዮ ንዝኽሪ 100 ዓመት ምምስራት ካቴድራል ምኽንያት ብምግባር ዝተዳለወ ፍሉይ ሽልማት ብምንባሩ ካብቲ ነቲ ውድድር ተወሳኺ ነዳዲ ዝወሰኸሉ እዩ። ተቐዳደምቲ ዝተወሰነ ዙርያ ምስ ሸፈኑ ኣብ ሳልሳይ መድረኽ ዓቂብዎ ንዝነበረ ናይ ካልኣይ ተርታ ቦታ ዝኸሰረ ኣባል ጋንታ ሰምበል ኣኽሊሉ ገብረሂወት ወዲ ዓላ ንክልተ ተቐዳደምቲ ሒዙ ክሳብ ክልተ ዙርያ ዝኸደ መጥቃዕቲ ኣካይዱ እኳ እንተነበረ ብተቐዳደምቲ ኣስቤኮ ትቕለስ ዝነበረት ዓባይ ጉጅለ ግን ክትሰዶ ኣይመረጸትን። ኣብ ክልተ ኣጋጣሚታት ንዘካየዶ መጥቃዕቲ ኣፍሺላትሉ። ኣብ 39.6 ኪሎ ሜተር ኣብ ዝነበረት ቀዳመይቲ ናይ ኢንተርሚዲየት ቅጽበታዊ ውድድር ናኦድ ብርሃነ ደንደን፣ ናሆም መኮነን ደንደን፣ ናትናኤል ዮናስ ደቡብ ብቐደም ተኸተል ተዓዊቶም። ኣብ 79.2 ኪሎ ሜተር ኣብ ዝነበረት ካልኣይቲ ናይ ኢንተርሚዲየት ቅጽበታዊ ውድድር ፊሊሞን ተወልደብርሃን ብውልቂ፣ ንጉሰብርሃን ገብረሚካኤል ብውልቂ፣ ሜሮን ግርማይ ሰምበል ካብ ቀዳማይ ክሳብ ሳልሳይ ብምዃን ሕንጻጽ ረጊጾም። ንነዊሕ ዝቐጸለ መጥቃዕትታት ተቐዳደምቲ ከይተራእየላ ድማ ዓባይ ጉጅለ ብሓባር ኣብ ቅጽበታዊ ውድድር በጺሓ። ኣባል ጋንታ ደንደን ሚኒስትሪ ምክልኻል ናሆም መኮነን ሲምባ ድማ ንውድድሩ ብ2 ሰዓትን 37 ደቂቕን 15 ካልኢትን ብምዝዛም ዕዉት ሓምሻይ መድረኽ ቻምፒዮን ዞባ ማእከል ኮይኑ። ናኦድ ብርሃነ ደንደን፣ ኣሌክሳንደር ኢሳቕ ኣስቤኮ ድማ ኣሰሩ ስዒቦም ሕንጻጽ ረጊጾም። ናሆም ገዛኢ ብውልቂ፣ ኣኽሊሉ ገብረሂወት ሰምበል፣ ዳንኤል ይሕደጎ ብውልቂ፣ ሚልክያስ ማእከለ ኣስቤኮ፣ ሳሙኤል ገብሪ ደንደን፣ ኣኽሊሉ ኣተሽም ደንደን፣ ኖቤል ሚካኤል ኤሪቴል ድማ ካብ ራብዓይ ክሳብ 10ይ ንዘሎ ደረጃ ተማቒሎም። ንዝኽሪ ምምስራት መበል 100 ዓመት ካቴድራል ንዝተዳለወ ፍሉይ ሽልማት ድማ ኣባል ጋንታ ደንደን ናሆም መኮነን ሲምባ ዓቲርዎ። ዓበይቲ ደቂ ኣንስትዮ ን27 ዙርያ ዝተዘርግሐ 90 ኪሎ ሜተር ዝርሕቐት ውድድር እየን ኣካይደን። ኣብዛ ውድድር ተቐዳደምቲ ንዝበዝሐ ኪሎ ሜተራት ብዘይ ናይ ምምላቕ ፈተነታት ብሓንሳብ እየን ተጓዒዘን። ኣብ 30 ኪሎ ሜተር ኣብ ዝነበረት ቀዳመይቲ ናይ ኢንተርሚዲየት ቅጽበታዊ ውድድር ቅሳነት ወልደሚካኤል ሰራይር ሳዋ ንኣድያም ዳዊት ደንደንን ፌቨን ሃይለ ሰራይር ሳዋን ኣኸቲላ ድማ ቀዲማ ሕንጻጽ ረጊጻ። ኣብ 60 ኪሎ ሜተር ኣብ ዝነበረት ካልኣይቲ ናይ ኢንተርሚዲየት ቅጽበታዊ ውድድር ሞናሊዛ ኣርኣያ ደቡብ፣ ኣድያም ዳዊት ደንደን፣ ቅሳነት ወልደሚካኤል ሰራይር ሳዋ ብቐደም ተኸተል ሕንጻጽ ረጊጸን። ኣብ መወዳእታ ኣብ ዝተገብረ ሓያል ቅጽበታዊ ውድድር ሞናሊዛ ኣርኣያ ደቡብ ንውድድራ ብ2 ሰዓትን 28 ደቂቕን 6 ካልኢትን ብምዝዛም ንቅሳነት ወልደሚካኤል ሰራይር ሳዋ ነታ ኣቐዲማ ኢዳ ሓፍ ዘበለት ራሄል ዘርእሰናይ ደንደን በሊጻ ዕውቲ ሓምሻይ መድረኽ ቻምፒዮን ዞባ ማእከል ኮይና። ሮዚና ብርሃነ ዓራግ፣ ኣድያም ዳዊት ደንደን፣ ዮርዳኖስ ርእሶም ደንደን፣ ሚለና ያፌት ደንደን፣ ሱዛና ፍስሃ ደቡብ፣ ኤልዳና በረኸትን ሮምና ጉዕሽን ክልቴን ካብ ደንደን ካብ ራብዓይ ክሳብ 10ይ ብምእታው ሕንጻጽ ረጊጸን። ኣብ መወዳእታ ናይቲ ዕለት ስነ ስርዓት ምዕዳል ሽልማት እዩ ተኻይዱ። ኣብ ጁንየር ደቂ ተባዕትዮ ብውህሉል ግዜ ኣባል ጋንታ ኤሪተል ኤስሮም ተስፋይ ብ9 ሰዓትን 27 ደቂቕን 57 ካልኢትን ቻምፒዮን ዞባ ማእከል 2023 ኮይኑ ተዓዊቱ። ሜሮን ምስግና ደንደን ብ23 ካልኢታት ድሒሩ ካልኣይ፣ ሳሙኤል ሓየሎም ኤሪተል ብ28 ካልኢታት ድሒሩ ሳልሳይ ደረጃ ብምሓዝ ኣብ ፖድየም ደይቦም። ኣብ ናይ ነጥቢ ሴም ኢዮብ ኣስቤኮ ብ27 ነጥቢ ቀዳማይ ኮይኑ ተዓዊቱ። ኢቫን ሮቤል ደቡብ ብ24 ነጥቢ ካልኣይ፣ ሮቤል ሃብተ ሚካኤል ብ17 ነጥቢ ሳልሳይ ተርታ ሒዞም። ብጋንታ ሰምበል ብ28 ሰዓትን 28 ደቂቕን 26 ካልኢትን ቻምፒዮን ዞባ ማእከል 2023 ኮይና ተዓዊታ። ደንደን ብ56 ካልኢታት ድሒራ ካልኣይቲ፣ ኤሪተል ድማ ብ56 ካልኢታት ድሒራ ሳልሳይ ተርታ ሒዛ። ኣብ ናይ ዓበይቲ ደቂ ኣንስትዮ ብውህሉል ግዜ ኣባል ጋንታ ደንደን ሚኒስትሪ ምክልኻል ኣድያም ዳዊት ብ11 ሰዓትን 32 ደቂቕን 6 ካልኢትን ቻምፒዮን ዞባ ማእከል 2023 ኮይና ተዓዊታ። ሞናሊዛ ኣርኣያ ደቡብ ብ51 ካልኢታት ድሒራ ካልኣይቲ፣ ብረኽቲ ፍስሃየ ጋላ ነፍሒ ብ1 ደቂቕን 18 ካልኢትን ድሒራ ሳልሳይ ተርታ ሒዛ ውድድራ ዛዚማ። ብነጥቢ ቅሳነት ወልደ ሚካኤል ሰራይር ሳዋ ብ58 ነጥቢ ቀዳመይቲ ኮይና ተዓዊታ። ሞናሊዛ ኣርኣያ ደቡብ ብ43 ነጥቢ ካልኣይቲ፣ ኣድያም ዳዊት ደንደን ብ35 ነጥቢ ሳልሰይቲ ኮይና ኣብ ፖድየም ደይባ። ብጋንታ ደንደን ብ34 ሰዓትን 40 ደቂቕን 45 ካልኢትን ቻምፒዮን ዞባ ማእከል 2023 ኮይና ተዓዊታ። ኣብ ናይ ዓበይቲ ደቂ ተባዕትዮ ኣባል ጋንታ ኣስቤኮ ሚልክያስ ማእከለ ኣኪሽ ኣብ ቀዳማይ መድረኽ ዝሓዞ መሪሕነት ከይለቐቐ ብ14 ሰዓትን 31 ደቂቕን 18 ካልኢትን ቻምፒዮን ዞባ ማእከል 2023 ኮይኑ ተዓዊቱ። ሄብሮን ብርሃነ ሰምበል ብ56 ካልኢታት ድሒሩ ካልኣይ፣ ያፌት ሙልጌታ ኤሪተል ብ1 ደቂቕን 8 ካልኢትን ድሒሩ ሳልሳይ ተርታ ሒዙ። ብነጥቢ ሚልክያስ ማእከለ ኣስቤኮ ብ28 ነጥቢ ቀዳማይ ኮይኑ ተዓዊቱ። ናሆም መኮነን ደንደን ብ21 ነጥቢ ካልኣይ፣ ኣኽሊሉ ገብረ ህይወት ሰምበል ብ20 ነጥቢ ሳልሳይ ተርታ ሒዙ። ሚልዮን ክፍሎም ብውልቂ ብ12 ነጥቢ ኣንበሳ ዓቐብ ቻምፒዮን ዞባ ማእከል ኮይኑ ተዓዊቱ። ሰሚር ብርሃኑ ደቡብ ብ10 ነጥቢ ካልኣይ፣ ዳንኤል ይሕደጎ ብውልቂ ብ8 ነጥቢ ሳልሳይ ኮይኑ ተዓዊቱ። ብጋንታ ኤሪተል ብ43 ሰዓትን 37 ደቂቕን 9 ካልኢትን ቻምፒዮን ዞባ ማእከል 2023 ኮይና ኣብ ፖድየም ደይባ። ሰምበል ብ31 ካልኢታት ድሒራ ካልኣይቲ፣ ኣስቤኮ ብ46 ካልኢታት ድሒራ ሳልሳይ ተርታ ሒዛ ውድድራ ዛዚማ። ዕዉታት ተቐዳደምትን ክለባትን ዝተዳለወሎም ናይ ገንዘብ መዳልያን ዋንጫን ሽልማት ካብ ኢድ ዝተፈላለዩ ሓለፍትን ነባራት ተቐዳደምትን ተዓዲሎም። ካብዚ ቀጺልና እምበኣር ምስ ዕዉት ጁንየር ኤስሮም ተስፋይ፣ ዕውትቲ ጓል ኣንስተይቲ ኣድያም ዳዊት፣ ዕዉት ናይ ኤሊት ሚልክያስ ማእከለን ንጋንታ ኤሪተል መሪሑ ጎብለል ዝኾነ ኣሰልጣኒ ሜሮን ኣማኑኤልን ዘካየድዎ ሓጺር ዕላል ክስዕብ እዩ። ክሳብ ፍጻመ መደብና ምሳና ክትጸንሑ ብኽብሪ ንዕድም። ሕራይ ኤስሮም ተስፋይ፣ ኣብዚ ናይ ሓሙሽተ መድረኻት ክካየድ ዝቐነየ ቻምፒዮን ዞባ ማእከል ኣብ ናይ ጁንየር ጎብለል ኮንካ ኣለኻ። ብሓፈሻ እቲ ውድድር ከመይ ነይሩ ጀሚሩ ክሳብ ዝፍጸም? መጀመርታ እዚ ዕድል ምሃብኩም ከመስግነኩም እፈቱ። ድሕሪኡ እዚ ዓወት ዝሃበኒ እግዚኣብሔር ስሙ ክባርኾ እፈቱ። ኩሉ ዓወት ካብኡ ስለ ዝኾነ፣ ኩሉ ካብኡን ብኡ ንዕኡን ስለ ዝኾነ፣ ስሙ ከየመስገንክዎ ክሓልፍ ኣይደልን። ቀጺለ እዚ ዓወት እዚ፣ ደቂ ጋንታይ ኩሉ ስራሕ ዓቢ መስዋእቲ እዮም ከፊሎምለይ። ኣዝዩ በዳሂ ዝኾነ ጸወታ እዩ ነይሩ። በቲ ዝተዋህበና ናይ ኣሰልጣኒና ቴክኒክ ድማ ክንዕወተሉ ክኢልና ማለት እዩ። ቀጺለ ድማ ሜሮን ኣማኑኤል ከመስግኖ እፈቱ። ከም ካልኣይ ወላዲየይ እዩ ዝብሎ ስጋዕ ሕጂ ከም ውላዱ ዘዕበየኒ ማለት እዩ። ቴንኪዩ ክብሎ ደሊ ስጋዕ ሕጂ በቃ ከም ካልኣይ ወላዲየይ እዩ ዝብሎ ዝያዳ ቴንኪዩ ክብለኩም ደሊ በዚ ምኽንያት እዚ ማለት እዩ። ሕራይ ኤስሮም ተስፋይ፣ ነዚ ውድድር ዝገበርካዮ ምድላዋት እንታይ ዝመስል ነይሩ? ማለት ብዙሕ ግዜ ጌርና ኢና ንትሬን ማለት እዩ። ዓቢ ጻዕቂ ትሬን ኔርና። ቅድሚኡ ዓመት ሙሉእ ካብ ሳይክል ወሪድና ኔርና ብምኽንያት ናሽናል ሰርቪስ ማለት እዩ። ሃገራዊ ግቡእና ንፍጽም። ካብኡ ተመሊስና ድማ እዚ ልምምድ እዚ ጻዕቂ ዝነበሮ ሓያል ትሬን ኢና ጌርና ክንዕወተሉ ክኢልና። ሕራይ፣ እዚ ዝተኻየደ ውድድር፣ ብሓፈሻ ሓሙሽተ መድረኻት ማዕረ ክንደይ በዳሂ ነይሩ? ማዕረ ከቢድ እዩ ነይሩ። በቲ ናይ ኣሰልጣኝና ዝህበና ነበረ ኣመራርሓ ድማ ክንዕወተሉ ክኢልና። ማለት ናይ ኣሰልጣኝና ቴክኒክ እየ ክብሎ ደለ ኣነ። ጋንታታት መዛንኹም ተፃወትትን ጋንታታትን ከመይ ነይሮም? በዳህነቶም ወይ ተወዳዳርነትስ ከመይ ነይሩ ብዛ ናይ ሎማዓንቲ? ብጣዕሚ በዳህን ብርቱዕን ዝኾነ ፀወታ እዩ ነይሩ ኣብ መንጎ ህልኽ ኩለን ጋንታታት ማለት እዩ። እቶም ደቂ ጋንታና ስምረት ስለ ዝነበረና ተሰማሚዕና ክንብድሆ ክኢልና ማለት እዩ። ነንሕድሕድና ንሰማማዕ መስዋእቲ ንኸፍል ነርና ማለት እዩ፣ ናብ ነንሕድሕድና ማለት እዩ። እዚ ኸዓ ክዕውተና ክኢሉ ማለት እዩ። ኣድያም ዳዊት፣ ቻምፒዮን ዞባ ማእከል 2023 ኮንኪ ኣለኺ። ብሓፈሻ እቲ ውድድር ከመይ ነይሩ? ኣብ ቀዳማይ መድረኽ ዝኸሰርክዮ ነጥቢ ኣብ ምምላስ ከመይ በዳህነት ኣጋጢሙኪ? መጀመርያ ቴንኪው። ቻምፒዮን ዞባ ማእከል መጀመርያ ሰንበት ብመውደቕቲ እያ ተጀሚራ። ካብኡ ብምቕጻል ማለት እዩ ናይ በረኻታት ገለ ዝነበረሉ ግዜ ከሲረ ነይረ ቁርብተይ፣ ተማሊሳ ማለት እዩ። ብጽቡቕ ከኣ ተዛዚሙ። ኣብዚ ውድድር ዝነበረ ናይ መወዳድርትኺ ቅልስ ከመይ ተዓዚብክዮ? ብዝያዳ ድማ ናይ ቅሳነት ወልደሚካኤል ዝነበረ ምትህልላኽ ከመይ ትገልጽዮ? ኣብዚ ጸወታ ዝነበረ ጸወታ ብጣዕሚ ጽቡቕ ነይሩ። ተቐዳደምቲ እውን ብጣዕሚ ህልኽ ዝነበሮ ጸወታ እዩ ነይሩ። ብጣዕሚ ከኣ ጽቡቕ ነይሩ። ቁሩብ ኣብ ናይ ጸወታ ኣብ ናይ በረኻ ዝነበረሉ ናይ ሰገነይቲ ቁሩብ ግዜ ምስ ኣማለስክዎ ብድሕሪኡ ቁሩብ ድኽም ኢለ ማለት እዩ። ብናይ ሰዓል ብናይ ገለ ክሳብ እዚ ሕጅስ ተዳኺመ ይቐንየ ማለት እዩ። ሕራይ፣ እዚ ውድድር ማዕረ ክንደይ በዳሂ ነይሩ? ብጣዕሚ በዳሂ ነይሩ። እቲ ጸወታስ ብጣዕሚ እዘን ሓደሽቲ ተጻወትቲ ድየን ወላ እዘን ምሳና ዝነበራ ብጣዕሚ ብጽቡቕ ደረጃ እየን ዘለዋ። ህልኽ ዝነበሮ ጸወታ እዩ ከኣ ነይሩ። ኣብ ፈለማ ግዜን ነጥብን ከሲርኪ መሊስኪ ተዓዊትኪ ኣለኺ። እንኳዕ ሓጎሰኪ። እሱ መጀመርያ ነዚ ግዜን ነጥብን ምምላስ ኪንዮቲ ብውልቅኺ ዝገበርክዮ ናይ ጋንታኺ ጻዕሪ ወይ ናይ ጋንታኺ ኣበርክቶ ከመይ ነይሩ? እወ፣ ኣብዚ ናይ ግዜ ዝኸሰርክዎ ቁርብተይ ኣብ ናይ በረኻ እዩ ተማሊሱ። ኣብ ናይ በረኻ ኣድቫንቴጅ ኣለና ናይ ደንደን ማለት እዩ። ወላ ኣብ ናይ ጋንታና ሓገዝ ድዩ ወላ ብናተይ ዝገበርክዎ ድዩ ጽቡቕ ውጽኢት ረኺበሉ ማለት እዩ። ንግዜ ክማልስ ናይ በረኻ ሓጊዝኒ ማለት እዩ። ናይ ደቂ ጋንታይ ተራ ብጣዕሚ ነይርዎ ማለት እዩ። ሓገዝ ነይርዎ። እወ፣ ቁሩብ ማዕረ ከማልሶ ዘበለኒ ናይ በረኻ ስለ ዝነበሮ ማለት እዩ። ናይ በረኻ በረኻ ናይ ሰገነይቲ ስለ ዝነበሮ ኣብ ናይ ሰገነይቲ ቁሩብተይ በዳሂ እቲ ጸወታ ኣብኡ ከኣ ከም ዝዕወትሲ ግዜ ከም ዘማልሶ ሹር ኮይነ እየ ኣትየ ማለት እዩ። ንመን ትውፍዮ? ሎማዓንቲ ንኹሎም ስድራ ቤተይ ማለት እዩ፣ ንጋንታና ኩሎም ከውፍዮ እደሊ። ኣብዚ ቻምፒዮን ኮንኪ ኣለኺ እሞ ምናልባት ኣብ ቀጻሊ ወይ ኣብ ዝቕጽል ዓመተ ስፖርት ካብ ኣድያም እንታይ ኢና ክንጽበ? ኣድያም ኣብ ዝመጽእ ዓመት ቁሩብ ካብ ዞባ ማእከል ውጽእ ኢላስ ኣብ ናይ ደገ ብጋንታ ድዩ ብናይ ትምህርቲ ድዩ ውጽእ ኢለ ክሪኣስ ይምደና ማለት እዩ። ሕራይ፣ ሚልክያስ ማእከለ፣ መጀመርያ እንኳዕ ሓጎሰካ፣ ዮሃና ክንብለካ ንፈቱ። ኣብ ቀዳማይ መድረኽ ዝሓዝካዮ መሪሕነት ኢኻ ክሳብ መዛዘሚ ሓሙሻይ መድረኽ ኣብጺሕካ ጎብለል ኮንካ ዘለኻ እሞ ብሓፈሻ ዝሓለፉ ሓሙሽተ መድረኻት ኣጠቓልል ኣቢልካ ከመይ ነይሩ? ማዕረ ክንደይ በዳሂ ነይሩ እዚ ውድድር? እወ፣ ብመጀመርታ እዚ ዕድል ዝመሃብኩም ከየመስገንኩኹም ክሓልፍ ኣይደልን እየ። ቀጺለ ሓጎስ ኩላትና ክብለካ እደሊ ማለት እዩ። ቻምፒዮን ከኣ ብዙሕ ህላኹ በዳሂ ነይሩ እቲ ውድድር ማለት እዩ። ኣብ ቀዳመይቲ ስቴጅ ነይርኒ ግዜ፣ ዋላ እውን ኣብ ካልኣይቲ እንተ ደኣ ከሰርኩ ኣብ ሳልሰይቲ መሊሰ። ከምኡ እንታይ ኢንትሪ ኣለ ብዝተገበረለይ ሓገዝ ብናይ ኣማኑኤል ገብረእግዚኣብሄር ድዩ ብናይ ሳምሶን ሰሎሞን ክዕወት ክኢለ ማለት እዩ። ኣብዚ ናይ ሎሚ ዝተኻየደ ውድድር መዕጸዊ 2023 ቻምፒዮን ከኣ ማለት እዩ ብናይ ደቂ ጋንታይ ሓገዝ እየ ክዕወተሉ ክኢለ ማለት እዩ። ብናይ ውልቀይ ጥራይ ኣይኮነን። ኩላታ ስራሕ ስኒ እታ ጸወታስ ንዓይ ንምዕቃብ እያ ነይራ እታ ማልያን እታ ነጥብን። ንሳ ከኣ ደቂ ጋንታይ እዮም ሰሪሖማ እየ ድብል። መወዳድርትኻ ብሓፈሻ ኣብዚ ክካየድ ዝቐነየ ናይ ሓሙሽተ መድረኻት ከመይ ረኺብካዮም? እወ፣ ልክዕ ከምቲ ንሕና ክንዳለወሉ ዝቐነና እዮም ተዳልዮም ንሶም። ዋላ ብቐሊል ኣይኮንካን ትዕወት፣ ኩሉ ሻዕ ርሂጽካ ኢኻ ትዕወት ማለት፣ ከይበዳህካ ኣይኮንካን ትዕወት ማለት እዩ። ንሶም ከኣ ጽቡቕ ፐርፎርማንስ ነይሮም፣ እቶም ምሳይ ዝወዳደሩ ነበሩ ተቐዳደምቲ ማለት እዩ። እወ፣ በዳህቲ እዮም ነይሮም። ጋንታኹም ናብ ዝሓለፈ ስራ ንምምላስ ብዙሕ ክትጽዕሩ ምዃንኩም ነጊርኩምና፣ ዕድል ኣይገበርኩም፣ ምናልባት ኤሪትራ ተዓዊታ ኣላ። እተን ጋንታታት ዝያዳ በሊጸን ዶ ወላ ኣስቤኮ ቁርብተይ ዝሒላ ክንብል ንኽእል? እወ፣ ከም ብቕዓት እኮ ዝሒላ ኣይኮናን ንበሃል ንሕና። እንድሕር ናትካ ኣይኮነትን እንተ ኢልዋ ከኣ ኣይትሽለመሉን እንዲኻ እቲ ውድድር ማለት እዩ። እወ፣ ጽቡቕ ብቕዓት እዮም ሒዞም ደቂ ጋንታይ ቀንዮም። ዋላ እውን ኣነ እውን ጽቡቕ በቲ ዝተዋሃበና ናይ ኣሰልጣንና መምርሒ ዝተዳለናዮ ትሬን ማለት እዩ። ጽቡቕ ኢና ክንዳሎ ቀኒና። ዋላ እውን እቲ ብቕዓትና ጽቡቕ ስለ ዝመጸ ኣይዝሓልናን፣ ዋላ እውን ብቕዓትና ኣይጎደልና ማለት እዩ። ወሲኽና ኢና ነርና ካብቲ ዝነበርናዮ። እወ፣ ናትና ስለ ዘይኮነት ኢና ዘይወሰድናያ እምበር ብቕዓትና ጎዲልና ስለ ዝኾንና ኣይኮነን ማለት እዩ። ዝሓዝካዮ መሪሕነት ኣብ ምዕቃብን ዘለዎ ጸቕጥታትን ከመይ ሓሊፉ እዚ ሓሙሽተ መዓልታት? እወ፣ ከቢድ እዩ። ብጫ ማልያ ሒዝካ ማለት እቲ ናይ ግዜ ውድድር ባዕልኻ መሪሕካዮ እንተ ደኣ ኮንካ ቁሩብ ስትረስ ትገብር ኢኻ። ምኽንያቱ ከይምንጠል ኢልካ ስለ ትሓስብ ማለት እዩ። ክትዕቅቦ ኢኻ ኢልካ ትሓስብ። እቲ ሒዝካዮ ዘለኻ መሪሕነት ክትምንጠል ኣይትደልን ኢኻ። እወ፣ ከቢድ እዩ ነይሩ። ምዳና ቀንዲ እታ ታይም ትራያል ነበረት፣ እታ መዓልቲ ማለት እዩ። ቁሩብ ስትረስ ገይረ ነይረ፣ ምስቲ ናይ ሳይክል ዘይነበሮ ዘይሓሰብክዎ ገለ መለ። ብኣንጻሩ ሳሚ ክስታይ ገይርኒ ማለት እዩ። ኣሰልጣንና ከየመስገንክዎ ዘይሓልፍ ሳምሶም ሰሎሞን፣ ከምኡውን ኣማኑኤል ገረእግዚኣብሄር ፕሮፌሽናላት ተሓጊዞምኒ ማለት እዩ። እታ ክሮኖሜተር ምስ ተዓወትኩ ተኣማሚነ ማለት እዩ። ሽዑ ድሕሪኡ ንደቂ ጋንታይ ስለ ሒዘ ዘለኹ እውን ማለት ኩሉ ዝመጽእ ዝብድሃኒ ነገራት እሶም ክሽፍኑለይ ኢለ ስለ ዝሓስብ። እወ። ጽቡቕ። ሚልክያስ ሻምፒዮን ዞባ ማእከል ኮይኑ ኣሎ። ኣብ ኔክስት ዓመታት፣ ኣብ ዝስዕቡ ዓመታት ሚልክያስ ኣብ ምንታይ ደረጃ ኢና ክንጽበዮ ወይ ክንርእዮ? እወ፣ እዚ ናይ ኣምላኽ ፍቓድ እንድዩ፣ ኣብትን ኣብትን እህሉ ክኸውን እየ ኢለ ኣይሓስብን እየ። ኣምላኽ ዝፈቐደለይ ክኸውን እዩ ማለት እዩ። ዕድላት ተረኺበ ኣብዚ ዓዲ ኣይክህሉን እየ ማለት እዩ ክብለካ፣ እንድሕር ደኣ ካብዚ ዓዲ ብዝኾነ ዕድላት ረኺብካ ተወጺኻስ ኣብቲ ናይ ቻምፒዮን ኤርትራ፣ ቻምፒዮን ዞባ ማእከል ኣይትሳተፍን ኢኻ ማለት እዩ። ምስቲ እቲ ናይ ደገ ክስታይ ትገብሮ ማለት እዩ። እንተ ደኣ ኣብዚ ኣለኹ ኮይነ ግን ከምዚ ናይ ሎሚ ዓመት ዝሓለፈ ምድላዋተይ ገይረ እየ ክኣትዎ ማለት እዩ። ሕራይ ሜሮን ኣማኑኤል ኣሰልጣኒ ጋንታ ኤሪቴል ሎሚ ጎብለል ኮንኩም ኣለኹም። ብሓፈሻ እዞም ክካየዱ ዝቐነዩ ናይ ሓሙሽተ መድረኻት ውድድር ቻምፒዮን ዞባ ማእከል ከመይ ነይሮም? መጀመርያ የቐንየለይ። ብተወሳኺ እዚ ሻምፒዮን ናይ 2023 ናይ ብሓቂ ጽቡቕ ነይሩ። ሻምፒዮን ዞባ ማእከል ከም ዝፍለጥ ዓቢ ውድድር ናይ ዞባና እዩ። ነዚ ውድድር እውን ናይ ብሓቂ ብዙሕ ምድላዋት ኢና ጌርናሉ። ዓቢ ሰፊሕ ዝኾነ ምድላዋት ጌርና። ናይ ዝሓለፈ ዙር ዞባ ማእከል ነይሩ። ካብኡ ኣብኡ ቁሩብ ሃጓፋትን ጽቡቕ ላክ ኣይጋጠመናን፣ ዕድል ኣይጋጠመናን። ናብዚ ዞባ ሻምፒዮን ግን ንኽንዕወተሉ ናይ ብሓቂ ዲፕሊ ሰሪሕና፣ ምስ ተጻዋተይ ዘድሊ ምትዕርራያት ጌርና ኢና መጺና። እቲ ጸወታ ከኣ ካብ ዝጅምር ስጋዕ ዝውድእ ብጥንቃቐ ብጥንቃቐ ኢና ሰሪሕና፣ እንደገና ብጸቢብ ውጽኢት ስዒርናያ ማለት እዩ። ክለባት ማዕረ ክንደይ በዳህቲ ነይረን ኣብዚ ውድድር? እወ፣ ከም ዝፍለጥ ኩሉ ግዜ እቲ ውድድር ናይ ብሓቂ በዳሂ፣ ብቐሊል ክትዕወት ኣይትሕሰቦ። ማራ ዝኾነ፣ ማለት ዲፕሊ ዝኾነ ስራሕ ከድልየካ እዩ። ምኽንያቱ ኣንጻር እቶም ዓበይቲ ኣሰልጠንቲ እዮም፣ ልክዕ እቶም ጋንታት ካልኦት ሒዞሞም ዘለዉ፣ ከም በዓል ሰምበል፣ ዮናስ፣ ሳምሶም ኣለዉ። ምስኦም ገጢምካ ከምዚ ዓይነት ውድድር ዓወት ከተምጽእ ከቢድ እዩ። ግን ኩሉ ግዜ ሰፊሕ ዝኾነ ምድላዋት ተጌርካ፣ ኣብ ተጻወትኻ ምርድዳእ፣ ስጡም ፍቕሪ እንተ ደኣ ጌርካ፣ እንደገና እቲ ቀንዲ፣ እቲ ልክዕ እቲ ጎል እንተ ደኣ፣ እቲ ዕላምኦም ኣነጺርካ እንተ ደኣ ሓቢርካ፣ ኣብቲ ስራሕ እውን ናይ ብሓቂ ሰፊሕ ዝኾነ ምርድዳእ ነይርና ማለት እዩ ኣብ ውሽጢ ጸወታ። እቶም ተጻወትቲ ንኸምኡ ንኽሰጥሙ ብዙሕ ሰሪሕናሉ ኢና። ነዚ ሻምፒዮን እዚ ክንበቅዕ ክኢልና ማለት እዩ። እዚ ናይ ከተማ ናይ በረኻ ክሮኖሜተር ዝነበሮ ውድድር ማዕረ ክንደይ ነቶም ተቓደምቲ የብልሖም ወይ እውን ኣብ ዓቕሞም ከመይ ደረጃ ከብጽሖም ይኽእል? እወ፣ ኣነ እኮ ሓቂ ዘረባ፣ እዚ ናይ ዞባ ናይ ሎሚ ዓመት ዝነበረ እቲ ጸወታ ቁሩብተይ ፍኹስ ኮይኑ ኢሉ ይስምዓኒ። ምኽንያቱ ቅድሚ ሕጂ ኣብ ሻምፒዮን ድዩ ካልእ ካልእ ጸወታ ዝግበር ዓቢ ጸወታ እዩ ሻምፒዮን። ብመንገዲ ባጽዕ ዝውድእ ጸወት መድረኽ ኣይተሰርዐን። ንሕና ንዑ ኢና ንሰርሕ ነርና፣ ንዑ ኣሎ ኢልና መንገዲ ባጽዕ ብኡ ብዙሕ ልምምድን እንደገና ንዑ ዝኸውን ታክቲክ ምድላዋት ንገብር ነርና። ግን ኣብ መወዳእታ ኣብዚ ናይ ክልተ ሰሙን ክተርፎ ከሎ እቲ ሓበሬታ ዝመጸና እቲ ብኡ ከም ደየለ ብናይ መንገዲ ባጽዕ ምህላው ናይ ብሓቂ ንዓና ኣብቲ ካልእ ቦታ ቅርጺ መሬት በዳሂ ኮይኑ ኣይተሰምዓን። ምኽንያቱ ብደቀምሓረ ተገበረ ልክዕ ርሑቕ እዩ፣ ጽቡቕ እዩ እቲ መንገዲ፣ ግን ተመሳሳሊ ግራፍ ከኣ ተመሳሳሊ ቅርጺ መሬት ብናይ ከረን ተገይሩ ማለት እዩ። ሕጂ ሓንቲኤን ብናይ መንገዲ ባጽዕ ተትኸውን ነይሩ ናይ ብሓቂ እቲ ጸወታ በዳሂ ክትብሎ ትኽእል። ተወሳኺ ኣብቲ ክሮኖሜተር ከኣ እቲ ርሕቀት ኣዝዩ ሓጺሩ፣ ኣዝዩ ሓጺሩ። ምኽንያቱ ኣዋልድ፣ ደቂ ኣንስትዮ 10 ኪሎ ሜተር፣ ተወሳኺ ጁኒየር 10 ኪሎ ሜተር፣ እንደገና እቶም ኤሊት 10 ኪሎ ሜተር፣ ሓደ ዓይነት ኪሎ ሜተር ክሰርዓሎም ግቡእ ኮይኑ ይስምዓና። ኣነ ክነውሕ ነይርዎ። ቅድሚ ሕጂ ሻምፒዮን ከኣ ናይ ከባቢ 20 ኪሎ ሜተር እዮም ዝሽፍኑ ነይሮም ክሮኖሜትሮ። ስለዚ እቲ 10 ኪሎ ሜተር ምዃኑ ነቲ ጸወታ ቁሩብተይ፣ ማለትሲ ዘድሊ ውድድርሲ ዘድሊ እንታይ ዝበሃል ኣይነበሮን፣ ኮምፒቲሽን ኣይነበሮን። ብጋንታ ቻምፒዮን ኮንኩም ኣለኹም። ቻምፒዮን ቀሊል ክብሪ ኣይኮነን። ነዚ ክብሪ እዚ ዓቂብኩሞ ንዝቕጽል ዓመት ናብ ውድድር ምምላስኩም እንታይ ዓይነት ስራሕ ጽበየኩም ኣሎ ቅድሜኹም? እወ፣ ኩሉ ግዜ ንሕና ከም ክለብ ኤሪቴል ኣብ ቀዳማይ ዲቪዥን ንሰርሕ ንዕወት ኣለና። ጎኒ ጎኒ እቲ ኣብ ጁኒየር፣ ኣብ ዩዝ ሰፊሕ ዝኾነ ፕሮጀክት እዩ ዘለና። ኣብ ኩሉ እኹላት ዝኾኑ ተጻወትቲ ኣለውና። ተሪኢኻዮም ኣብ ሳልሳይ ዲቪዥን ኣብ ዩዝ ማለት እዩ። ናይ ብውልቂ ቀዳማይ ካልኣይ እንደገና ብጋንታ ቀዳመይቲ ኮይኖም ክዕወቱ ተገይሩ እዩ። ኣብ ናይ ጁኒየር እውን ብውልቂ ቀዳማይ ኮይኑ ኤስሮም ተስፋይ ክዕወት ተገይሩ እዩ። ስለዚ ዘድሊ ማለት ቀለብቲ ዝኾኑ ተጻወትቲ ስለ ዘለውና ንዝመጽእ ዓመት እውን ካብኦም ሰሌክት ክንገብረሎም ኢና። ዝያዳ እታ ጋንታ ኢንጂን ክንውስኸላ ኢና፣ ክንበርትዕ ኢና ማለት እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም።